እግዚኣብሔር ዝተመስገነ ይኹን። ክብሪ ንጎይታ ይኹን። ምግቢ ኣምላኽ ስለ ዝኾነ ኩሉ ግዜ ጽቡቅ ጌርና ክንካፈሎ ጽቡቅ እዩ። እምበኣር ናይ ሎማዓንቲ መልእኽተይ እታ ደገኛ ሰበይቲ። ሎሚ ፍልይ ዝበለ ምናልባት ንኣሕዋተይ ዝትንክፍ ናይ እግዚኣብሔር ጸጋ ክኸውን እንከሎ፣ መጽሓፍ ቅዱስ ንወዲ ተባዕታይ ከ እንታይ ይብሎ? ንእግረ መገድና ደጊ ሰብኣይ ይብሎ። ኣብ ምሳሌ ኣለና። እምበኣር መጽሓፍ ቅዱስ ብዛዕባ እዛ ደገኛ ሰበይቲ ክዛረብ ከሎ፣ ኣርእስተይ እታ ደገኛ ሰበይቲ። ጽባቐ ኣለዋ እዛ ደገኛ ሰበይቲ። ብዙሕ ጽባቐ። ሰባት ዘይፈለጥዎ ጽባቐ ኣለዋ። ከባቢኣ ዘይፈልጦ ጽባቐ ኣለዋ። ኣሕዋተይ፣ ሰባት ዘይፈልጥዎ ጽባቐ ኣለክን። ኣሜን። ከባቢኽን ዘይፈልጦ ጽባቐ ኣለክን። ኣሜን። ኣብዚ ዘመን እዚ ኣገልጋሊኽን ዘይፈልጦ ከማን ጽባቐ ኣለክን። ኣሜን። ኣብዚ ዘመን እዚ ኣገልገልቲ ኣምላኽ ተባሂሎም ጽባቐ ጓል ኣንስተይቲ ንታሕቲ ገጾም ኣውርድ ዘብሉ ኣገልገልቲ እውን ኣለዉ። ግን እቲ ይኹን እቲ ይኹን፣ እታ ደገኛ ሰበይቲ ኣዝያ ብኣምላኽ ዝተናእደት ሰበይቲ እያ። ኣሓተይ፣ ብኣምላኽ ዝተናኣድክን ሰበይቲ ኢኽን። ኣሜን። ሰብኣይ ብዘይ ብኣኽን ጽባቐ የብሉን። መጀመርታ ኣምላኽ ክፈጥሮ ከሎሲ ጎደሎ ርእዩሉ። ንጎደልኡ እትምልእ ኣየነይቲ ምጺዋ? እታ ደገኛ ሰበይቲ እስከ በሉ። ኣምላኽ ደገኛ ሰበይቲ ንኣዳም ሂብዎ። ስም ኣምላኽና ዝተመስገነ ይኹን። እምበኣር ጽባቐ ናይዛ ደገኛ ሰበይቲ ክንርኢ ከለና መጽሓፍ ቅዱስ ከምዚ ኢሉ፣ ምሳሌ 31:10፣ ደገኛ ሰበይቲ መን ይረኽባ? ዋጋኣ ካብ ክቡር ዕንቂ ኣዝዩ ይኸብር። ዋው፣ ስም ኣምላኽና ዝተመስገነ ይኹን። መጽሓፍ ቅዱስ ክዛረብ ከሎ ብዛዕባ እዛ ደገኛ ሰበይቲ ከባቢኣ ዘይፈልጥዎ ጽባቐ፣ ሰብኣያ ከማን ኣይፈልጦን ይኸውን። ሰብኣይ እዛ ሰበይቲ እዚኣ ግን ጽቡቕ ገይሩ ዘስተውዓለ እዩ ዝመስል። ምስትውዓልና ይከፈታቱም ኣሰብኡት። እምበኣር መጽሓፍ ቅዱስ ነዛ ሰበይቲ እዚኣ ክዛረብ ከሎ ክልተ ኣዝዩ ዝኸበረ ነገር ኣቐሚጥላ። መጽሓፍ ቅዱስ እየ ዝብል ዘለኹ። ኣሕዋትክን ኣይበልኩን፣ ኣንስትኽን ኣይበልኩን፣ ከባቢኽን ኣይበልኩን። መጽሓፍ ቅዱስ ጽባቐ እዛ ሰበይቲ እዚኣ ክዛረብ ከሎ ቀዳማይ መን ይረኽባ ኢሉ። ብጣዕሚ ክብርቲ እያ። እዛ ደገኛ ሰበይቲ ዜርካ ኣይትረኽባን ኢኻ፣ ደሊኻ ኣይትረኽባን ኢኻ። ኣነ እስከ በላ። ኣነ። ኣነ በላ። ኣነ። መጽሓፍ ቅዱስ ክዛረብ ከሎ መን ይረኽባ ኢሉ። መን ይረኽባ? ጽባቐ ኣለዋ፣ ክብሪ ኣለዋ፣ ኣይትርከብን እያ፣ ዝተሰወረት እያ። ብኽንደይ ጸሎት እያ እትርከብ? ብኽንደይ ጸሎት ኢና ረኺብናክን? ኣሜን ዶ? ኣሜን። ሰብ፣ ሰብኣይ ንሰበይቱ ባዕሉ ዘናሹ እንድሕር ኮይኑ፣ መጀመርታ ንሱ እዩ ተበላሽዩ። ሰበይቱ ደገኛ ሰበይቲ ምዃና ከተባብዓ ይግብኦ። ደገኛ ሰበይቲ ምዃና ክእመን ይግብኦ። ብልጽቲ ሰበይቲ ካብ ኣምላኽ ዝተዋህበትና ስለ ዝኾነት። ኣቱም ኣሰብኡት ንእግረ መገደይ፣ ሰበይትኹም ደገኛ ሰበይቲ ኢኺ በልዋ። ኣሜን። ኣኒተይ ደገኛ ሰበይቲ ኢኺ። ሃሌሉያ። ክብሪ ንኣምላኽ ይኹን። ኣሜን። All the time. ያ። ኩሉ ግዜ ኣብ ፌስቡክ ሸር ዝገብራ ነገር ጥቕሲ እንድሕር ኣላ ኮይና ብዛዕባ እዛ ቃል እዚኣ ብጣዕሚ እየ ዝእመና። እግዚኣብሔር ዝተመስገነ ይኹን። ካልኣይቲ ኸዓ እግዚኣብሔር ክዛረብ ከሎ ዋጋ ካብ ክቡር ዕንቂ ኣዝዩ ይኸብር ኢልዋ መጽሓፍ ቅዱስ። መን ይረኽባ ምስ በለ ኣብ ካልኣይ ነጥቢ ኸዓ ዋጋ ካብ ክቡር ዕንቂ ኣዝዩ ይኸብር። መጽሓፍ ቅዱስ እዚ ቃል እዚ ክጥቀመላ ከሎ እንታይ እዩ እንድሕር ክንብል ከለና ኣብቲ ዘመን እቲ ዕንቂ እቲ ዝኸበረ ዋጋ ዘውጽእ ዝነበረ ዘመን እዩ። እምበኣር ምስቲ ግዜ እቲ ከወዳድር ከሎ ጽባቐ ናይዛ ሰበይቲ ኣዝዩ ክቡር ምዃኑ እዩ ዝዛረብ ዘሎ። መን? መጽሓፍ ቅዱስ። መጽሓፍ ቅዱስ። መን ይረኽባ? ዋጋኣ ኸኣ ካብ ክቡር ዕንቂ ዝብል ብዛዕባ እዛ ደገኛ ሰበይቲ መጽሓፍ ቅዱስ ይምስክረልና ኣሎ። እንታይ እዩ ጽባቐ ናይዛ ሰበይቲ እዚኣ? እስከ ክንርኢ። እዛ ደገኛ ሰበይቲ ጽባቐ ኣለዋ ንብል ኣለና። ጽባቐኣ እንታይ? ስም ኣምላኽና ዝተመስገነ ይኹን። እምበኣር ንሎማዓንቲ ክልተ መገድታት ጽባቐ ናይዛ ሰበይቲ እዚኣ ክንርኢ ኢና። ሸውዓተ ሸሞንተ ዝኣክል ነጥብታት ኣሎ። ብኻልኣይ ክፋልን ሳልሳይ ክፋልን እንዳገበርና ክንመሃሮ ኢና። ሎማዓንቲ ግና ቀዳማይ ክፋል ክምህረኩም እየ። ጽባቐ ናይዛ ሰበይቲ እዚኣ እንታይ እዩ? ቀዳማይ፣ እዛ ደገኛ ሰበይቲ ጽባቐኣ እቲ ሓደ ቀዳማይ ባህሪኣ ሰላማዊት ሰበይቲ እያ። ዋው! ጽባቐ ናይዛ ሰበይቲ እዚኣ ሰላማዊት እያ። ኣብ ቤታ ጥራይ ኣይኮነትን፣ ኣብ ከባቢኣ፣ ጠማቲኣ ኩሉ ሰላማዊት ሰበይቲ። ኣሜን። ዋው። ሰላማዊት ሰበይቲ። ኣምላኽ ክዛረብ ከሎሲ፣ የሱስ ክርስቶስ ንዝተሸበሩ ሃዋርያት፣ "ሰላም ንዓኻትኩም ይኹን" ምሽ ኢሉ። ሰበይትኻ ኣብ ቤትካ ሰላማዊት ክትኸውን ዘለዎ ዕረፍቲ ዝጠዓሞ ይፈልጦ። ኣሜን ዶ? ኣሜን። ዝጠዓሞስ ይፈልጦ እዩ፣ ጽቡቅ ገይሩ። ያ። እግዚኣብሔር ዝተመስገነ ይኹን። እንታይ ኢልዋ? ሰለማዊት ሰበይቲ። ከመይ ኢሉ እዩ ሰለማዊት ሰበይቲ ዝብላ ዘሎ መጽሓፍ ቅዱስ? ከነስተውዕሎ ዘለና ጽቡቅ ጌርና ክንሕዞ። ጥቕሲ 11 ቃል እግዚኣብሔር ክዛረብ ከሎ፣ "ልቢ ሰብኣያ ይእመና" ኢልዋ። ሪኢኹም? 11ን 12ን፣ "ልቢ ሰብኣያ ይእመና፣ እቶታ ከቶ ኣየቋርጽን። ንሳ ምሉእ ዕድሚኣ ሰናይ እምበር ክፉእ ኣይትገብሮን።" ህይወት እዛ ደገኛ ሰበይቲ ሓደ ካብቲ ጽባቐኣ እንታይ እዩ? ሰናይ፣ ሰላማዊት ሰብ እያ። ክፉእ ዝበሃል ነገር የብላን። ተግባረ እዳዋሲ ሰናይ እዩ። ከናፍር ቃላሲ ሰናይ እዩ። ዘረባኹም ንሰማዕቱ ንበረኸት ዝኸውን ቃል ተዛረቡ እምበር፣ ዘይጠቅም ቃል ካብ ከናፍርኩም ኣይውጻእ፣ ምሽ ዝብል ኣሎ። ሰበይትኻሲ ሰላማዊ ዝኾነ ቃላት ትዘርእ እንድሕር ኮይና ኣብቲ ቤትሲ፣ እስከ ሰኣልዎ፣ ቀሊል ነገር ኣይኮነን። እዛ ደገኛ ሰበይቲ እምበኣር፣ ሓደ እቲ ባህሪ ናታ ሰላም ዝዓሰሎ ህይወት እያ ክትነብር ትደሊ። ኣብነት እዚ ቃል እዚ ክንርኢ ኢና። ህይወት ስድራ ቤት ይስሃቅን ርብቃን። እስከ ካብ ርብቃ ሓደ ብሉጽ ነገር ክንወስድ ኢና። ዘየስተውዓልናዮ መጽሓፍ ቅዱስ ክምህረና እዩ። ርብቃ ኩሉ ግዜ መዳለዊት ሰበይቲ ጌራ እያ ትስበኽ። ግን እሱ ኣይኮነን። ብሉጽ ዝኾነ ነገር ክንሪኦ ኢና ዳሕራይ ኣብ ካልእ ክፋላት እውን። ንቤታ ብሰላምን ብህድኣትን ክትኣልዮ ክትጅምር ኮላ ጥበብን ምስትውዓልን ተጠቂማ እያ ኣብቲ ቤት እቲ። ኣብ ምዕራፍ 25 እንድሕር ኬድና፣ ካብ ጥቕሲ 20 ኣትሒዝና እንድሕር ርኢናዮ፣ ኣምላኽ ኣብ ማህጸና ክልተ ውሉድ ከም ዘለዋ፣ እቲ ዓቢ ድማ ነቲ ንእሽተይ ክግዝኦ ከም ዘለዎ ተዛሪብዋ። ንመን ተዛሪብዋ? ርብቃ። ኢሳቅ ከ ኣይፈልጥን እስከ በሉ። እቲ ምስጢር ምስ መን እዩ ዘሎ? ምስታ ደገኛ ሰበይቲ። እቲ ምስጢር፣ እቲ ዓቢ ምስጢር ሓሳብ ኣምላኽ፣ እቲ ኣምላኽ ምስኡ ዝኾነ ዝሓረዮ ምስ መን እዩ ዘሎ? ምስ ርብቃ እዩ ዘሎ። እቲ ዓቢ ነቲ ንእሽተይ እንታይ ክገብር እዩ? ክግዝኦ እዩ። ክልተ ህዝብታት ድማ ኣብ ውሽጢ ኣለዉ። ይስሐቅ፣ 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 ንዓ፣ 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 እግዚኣብሔር ዝበለኒ። እዞም ተወሊዶም ዘለዉ፣ እቲ ዓቢ ነቲ ንእሽተይ ክእዘዝ ኣለዎ ኣይበለቶን። ምኽንያቱ ከምኡ ተይላቶ ይስሐቅ ኣይቅበላን እዩ። ንምንታይ ተይልኩምኒ? ኣብ ባህሊ ደቂ እስራኤል ኣብ ዕቤት ናይቲ ዘመን እቲ ዝነበሩ እቲ ዓቢ ክኸብር ናይ ኣቦኡ ሕድሪ ክቕበል እዩ ነይሩ። ከምኡ ስለ ዝኾነ እምበኣር 26 ምዕራፍ ሓሊፍና ተሪእናዮ፣ ኢሳቅ ንኤሳው ሓደ ነገር ይዛረቦ ኣሎ። ኣሪገ ኣለኹ፣ ናባኻ ከመሓላልፎ ዘለኒ ቅብኣትን ጸጋን ኣሎ። እምበኣር ሃዲንካ ኣምጻለይ ጥዑም ዝኾነ መግቢ በሊዐ ንዓኻ ወደይ ክምርቐካ፣ እቲ እግዚኣብሔር ብመገዲ ኣብርሃም ኣባይ ዘሕለፎ ቅብኣት ኣነ ኸኣ ብበረኸት ኣባኻ ከሕልፎ። ብውሽጡ ኮይና ድማ ርብቃ ነቲ መልእኽቲ ትሰምዖ ነበረት። ከምኡ ኣይኮነን፣ ትጋገ ኣለኻ እንተ ኢላቶ፣ ኣብቲ ገዛ እንታይ ክለዓል እዩ? ህውከት ክለዓል እዩ። ሰለማዊት ሰበይቲ ዝብለኩም ዘለኹ ኣስተውዕሉ ህዝቢ ኣምላኽ። ብጥበብን ምስትውዓልን ንቤታ ከመይ ጌራ ከም ትመርሖ ኣስተውዕሉ ህዝቢ ኣምላኽ። ሓደ ሓደ ግዜ ጥበብ ሰኣን ምጥቃምና ኣብ ቤትና ዝመጽእ እምባጋሮ ዝኾነ ነገር፣ ኣዝዩ ሓደገኛ ዝኾነ ነገር መዕነውቲ ዘምጽእ ኣሎ። ሰኣን ምንታይ? ሰኣን ብህድኣትን ብጥበብን ምእላይና። እምበኣር እዛ ደገኛ ሰበይቲ እንብላ ዘለና ርብቃ ሓደ ነገር እያ ጌራ። ሕልፍ ኢላ ጉዳያ ምስ እግዚኣብሔርን ምስቲ እግዚኣብሔር ዘለዎ ናይ ኣምላኽ ሰብን ጥራይ ጌራ። ጉዳያ ምስ እግዚኣብሔር እያ። እግዚኣብሔር ዝበላ ቃል ኣለዋ። ያዕቆብ ወደይ፣ ሓደ ነገር ክነግረካ ስማዕ። እግዚኣብሔር ንዓይ መልእኽቲ ሂብኒ ነይሩ፣ ኣቦኻ ዘይፈልጦ መልእኽቲ። ሎሚ ግና እዚ ነገር እዚ ክገብረልካ። ኣቦኻ ንሓውኻ ኤሳው ክምርቖ ደልዩ ኣሎ። ክምርቖ ተኾይኑ ኸኣ ጥዑም ብልዒ ሃድን ክበልዕ ኣለዎ። እዚ ቃል እዚ ስለ ዝበሎ ኸኣ ሓውኻ ኤሳው ከይዱ ሃዲኑ ከምጽእ ከይዱ ኣሎ። ንዓ ብቕልጡፍ ኣነ ሰሪሐ ከዳልወልካ እየ። ከይፈልጠካ ኸኣ ጥበብን ምስትውዓልን ረኣይዎ። ቆርበት በጊዕ ክገብረልካ እየ። ስለምንታይ ጨጓሪ ነይሩ እስከ ንበል ኤሳው? መርገም ደኣ ከይምጽእ ኢልዋ። ወደይ መርገምሲ ኣይመጻእካን፣ እቲ ናትካ መርገምሲ ኣባይ ይውዓል። እቲ ዝብለካ ዘለኹ ጥራይ ቀልጢፍካ ግበሮ። ብጥበብ እምበኣር ምስ ኣተወ፣ እቲ ዝተባህለ ቃል በረኸት ኣብ መንጎ ኢሳቕን ያዕቆብን ዝነበረ ዝርርብ ኩላህና ከም ንፈልጦ፣ ድምጽኻ ግን መን መስል ኢልዎ? ኤሳው። ኤሳው። እስከ ክርምስሰካ ኢልዎ። ጥበብ ትርእይዎ ኣለኹም ኣብ ቤታ ዝሃነጸቶ መን? ርብቃ። እዛ ደገኛ ሰበይቲ እስከ በልዋ። ጥበብ ትርእይዎ ኣለኹም? ምስትውዓል ትርእይዎ ኣለኹም? ኣዝዩ ዘይፍለጥ ነገር እዩ። ክትሓስቦ ዘይትኽእል ነገር እዩ። ግን ደገኛ ተኾይንካ፣ ርዝነት እንድሕር ኣለክን ኣሓተይ፣ ብጥበብን ምስትውዓልን ከይተሃወክን ክትዓያ እንተጀሚርክን፣ ነገራትክን ከኣ ንእግዚኣብሔር ኣብ ልብኽን እንድሕር ኣቋጺርክን፣ ንሱ ይኽእል እዩ ጥበብን ምስትውዓልን ክበክን። ኣሜን። ንቤትክን ንምህናጽ፣ ንኸባቢኽን ንምህናጽ፣ ንውሉድክን ንምህናጽ እግዚኣብሔር ጥበብን ምስትውዓልን ይበክን እዩ። ግን እንታይ ይደሊ? ህድኣት ምስኡ። ድምጽኻ ናይ ኤሳው ይመስል። ግና ክድምስሰካ ኢሉ ምስ ረምሰሶ፣ ክወሃብ ዘለዎ በረኸት ኣብርሃም ናብ ኢሳቅ ዝመጸ፣ ካብ ኢሳቅ ናብ ያዕቆብ በረኸት ሓሊፉ ባሪኽዎ። ብኡ ንብኡ ምስ ወጸ ድማ ይብለና፣ ሓዉ ሃዲኑ ኤሳው መጸ። እንታይ ገይሩ? መን ኢኻ ኣለዎ? ኣነ ወድኻ ኤሳው። ሃዲንካ ኣምጻለይ እሞ ጥዑም ብልዒ በሊዐ ክምርቐካ እየ ዝበልካኒ። እዚ መታለሊ ሓውኻ እምበኣር ኣታሊሉ። ቅድሚ ሕጂ ብብልዒ ብኩርንኡ ዝወሰደ፣ ብብልዒ ዶ ብኩርናኻ ትሸይጥ ኢኻ? ኣምላኽ ብኣታቶም ገይሩ ክእመን ስለ ዝደለየ። ሓደ ሓደ ግዜ እቲ እግዚኣብሔር ኣባና ዝሓሰቦ መታን ክፍጸም፣ ንሕና ዕጫ ኣሳለጥቲ ናይቲ ጉዳይ ንኸውን ኢና። ንያዕቆብ እንታይ ክገብሮ ደለየ? ክቐትሎ ደለየ። ንቐጽል ህዝቢ ኣምላኽ። ክቐትሎ ከም ዝደለየ መን ሰምዐት ይብለና? ርብቃ። እሞ እንታይ ገበረት? ሕጂ ኸኣ ጥበብ የድሊ፣ ምስትውዓል የድሊ። መን? እዛ ሰለማዊት ዝኾነት ደገኛ ሰበይቲ ርብቃ። መን እያ ርብቃ? ስምዓ እስከ፣ ንሓውኻ ክትሃርሞ፣ ሓውኻ ኻን እዩ፣ ከምዚ ኻን እዩ። ዘረባና ምሽ ትፈልጥዎ ኢኹም፣ ከምዚ ተሰሚዕና እንታይ ኢና ንኸውን? ብቐጥታ ምስቲ ሰብ ኢና ንዋጋእ። ነድሪ ኤሳው ፈሊጣ፣ ሕርቃን ኤሳው ፈሊጣ፣ ንኤሳው ንሳ ተዛሪባ ከተህድኣሉ እትኽእለሉ መገዲ ከም ዝተዓጽወ ፈሊጣ፣ እዛ ደገኛ ሰበይቲ ሓደ ነገር ምሂዛ። እምበኣር ንስኻ ብቕልጡፍ ናብ ወደይ፣ ናብ ሓወይ ላባን እንታይ ክትገብር ኣለካ? ትኸይድ ኣለካ። ሓደ ነገር ግን ተጠቂማ። ብምንታይ መገዲ ክኸይድ? ናብ ኢሳቅ ክትኣቱ ኣለዋ። እንታይ ክትጥቀም ኣለዋ? ነስተውዕል ህዝቢ ኣምላኽ። ከምዚ ኢላቶ፣ ኣነ ነብሰይ ክትመውት ትደሊ ኣላ። ምኽንያቱ እንታይ? ኤሳው ኣዋልድ ከነኣናውያን የእትዩ ንልቢ ኣቦኡን ኣዲኡን ዘሰንበረ ጀሚርዎ እዩ ዘሎ። እዚ ነገር እዚ ኣብኡ ከይፍጸም፣ ኣብ ክልቲኦም ኣሕዋት ከኣ ናይ ሞት ቅትለት ከይመጽእ ንክልቲኦም ከይስእኖም ብምባል ጥበብ ተጠቂማ። እንታይ ክገብር ኣለዎ? ሓደ ነገር ምኽሪ ሓዚላቶ ክኸይድ ኣለዎ። ፍትሒ ግበር። ትሪእዎ ኣለኹም ጥበብ። ይስሐቅ ድማ ንያዕቆብ ጸውዖ፣ ሕጂ ዝብለካ ቀልጢፍካ ግበሮ። እትሪእዎ ኣለኹም ብጣዕሚ ዘገርም። መን እያ ትሓልፎ ዘላ ኩሉ? እዛ ደገኛ ሰበይቲ ርብቃ። ብቕልጡፍ ናብ ኣኮኻ ላባን ኪድ ኢኻ። ኣዋልድ ድማ ካበይ? ካብኡ የእቲኻ። ስም እግዚኣብሔር ኣምላኽና ዝተመስገነ ይኹን። ሕጽር ብዝበለ መልእኽቲ ክህቦ ስለ ዝደለኹ እየ። እቲ ቃል ኣምላኽ እንድሕር ኣንቢብናዮ ኸኣ ልዕሊኡ መንፈስ ቅዱስ ከስተምህረና እዩ። እሞ ያዕቆብ ዝተኸተሎ መገዲ ሓሳብ ኣምላኽ ድዩ? ሓሳብ ኣምላኽ ስለ ዝኾነ ክኸይድ ምስ ጀመረ ኣብ መንጎ ጸሓይ ዓረበቶ ይብለና። ንመታለሊ ሰብ እግዚኣብሔር ክግለጸሉ ይኽእል። ደገኛ ሰበይቲ ርብቃ ግና ንመገዲ እግዚኣብሔር፣ ንሓሳብ እግዚኣብሔር ጽቡቕ ጌራ ስለ ዝሓዘቶ፣ ኣብቲ ገለ ሓገዝ ዘይብሉ ኣብ ምድረ በዳ እንስሳን ጸልማትን ዱር ዝኾነ በረኻ እግዚኣብሔር ተገሊጹሉ። እንታይ ኢልዎ? እቲ ኣብ ማህፀን ኣዲኡ ከሎ ዝተኣወጀ ቃል ያዕቆብ ክሰምዖ ኣለዎ ኢሉ። ርብቃ ነጊራቶ? ርብቃ ኣይነገረቶን። መን ነጊርዎ? ነገራትኩም ንጎይታ ተሂብኩምዎ። ትርእይዎ ኣለኹም? ነገራታ ኩሉ ንመን እያ ሂባቶ? ነቲ ኩሉ ዝኽእል ኣምላኽ እያ ሂባቶ። ብጥበብን ምስትውዓልን ትዓዪ፣ እግዚኣብሔር ከኣ በቲ ሓሊፉ በል ኢልዎ። እዛ ምድሪ እዚኣ ንዓኻ ክበካ እየ። ንመን ክበካ እየ? ንዓኻ ክበካ እየ። ክመልሰካ እየ። ኪድ እሞ እንታይ ክገብር እየ? ክመልሰካ እየ። ስለዚ እዩ እምበኣር መገዲ ያዕቆብ ልምሉም ዝኾነ፣ ጽቡቕ ዝኾነ፣ ተባሪኹ ዝተመልሰ። እግዚኣብሔር ዝተመስገነ ይኹን። ስም ኣምላኽና ዝተመስገነ ይኹን። እምበኣር ምሳሌ 31፣ 28፣ 29 ሽዕኡ ደቃ ይትንስኡ ብርኽቲ ኸኣ ይብልዋ፣ ሰብኣያ ድማ ብዙሓት ኣንስቲ ጽቡቕ ዝገብራ ኣለዋ፣ ንስኺ ግና ካብ ኩላተን ትበልጺ ኢሉ ይንእዳ። ይንእዳ። ዋው! እዛ ሰበይቲ እዚኣሲ ብውሉዳ በቃ ዝተናእደት እያ፣ ዝተፈትወት እያ። ብሰብኣያ ዝተናእደት፣ ዝተፈትወት እያ። ካብ ኩላተን ኣንስቲ ግን ኣለዋ ዶ ጽቡቕ ዝገብራ? ደገኛታት ኣለዋ ኢልዋ። ካብተን ደገኛታት ዝበሃላ ግና ንስኺ ንዓይ ናይ ብልጽቲ ደገኛ ሰበይቲ ኢኺ ኢልዋ። ዋው፣ ከምኡ ኢኽን ኣሕዋተይ። ኣሜን። ሕራይ ከምኡ ኢኽን። ኣሜን። እታ ሓንቲ ንኣቶ ክስቶ ደገኛ ሰበይቲ እንተኾነትሉ፣ እስኺ ኸኣ ንሰብኣይኪ ደገኛ ሰበይቲ ኢኺ። ደገኛ ሰበይቲ ንሓደ ከምቲ ክርስቶስ ሓደ እዩ፣ ካልኣይ ክመጽእ ድዩ ክርስቶስ? ክርስቶስ እሱ እዩ። ኣሜን። ደገኛ ሰበይቲ ኢኽን፣ ኩላትክን ክትኣትዎ ትኽእላ ኢኽን። መጽሓፍ ቅዱስ ኢልዎ ኣሎ። እታ ደገኛ ሰበይቲ ብገዛእ ኢዳ ቤታ ትሃንጽ ኢልዎ። እታ ዓሻ ኸ ተዕንዎ፣ ተፍርሶ፣ ትድንክሎ፣ ንዝበርሀ ተጸልምቶ፣ ንዝፈረየ ትምንቅሶ። መን? ዓሻ ሰበይቲ ኢልዋ። እታ ለባም ግና ኢልዋ፣ ብገዛእ ኢዳሲ ቤታ እንታይ ትገብር? ትሃንጽ። እዮብ ክዛረብ ከሎ፣ ሰበይቱ ንእዮብ፣ ዘረባ ዓያሹ ኣይትዛረቢ ዝብላ ዘሎ እምበር ዓሻ ኣይበላን። ኣዝያ ለባም እያ። ኣዝያ ደገኛ ሰበይቲ እያ። ጽቡቕ ጌራ ቤታ እትኣሊ ዝነበረት ሰበይቲ እያ። መከራ ምስ በጽሖ ዘየጉረምርም ሰብ የብልናን። ነታ መከራ ኣብ ቤት፣ እሞ ኸኣ እቲ መከራ እቲ ኣብ እዮብ፣ ኣብ ቤት እዮብ ዝወረደ መከራ፣ ከምኡሲ 10 ቅርሺ ጠፊኣትና ኢና ነጉረምርም። ሓቀይ? ስለዛ ሰበይቲ እዚኣ ደገኛ እያ። ጽባቐ ናይዛ ሰበይቲ እዚኣ ኣበይ ኢና ንሪኦ እንድሕር ክንብል ኮይና፣ እዮብ ምዕራፍ 29 እንድሕር ከይድኩም፣ እዮብ ክዛረብ ከሎ፣ መኳንንቲ ሪኦምኒ ይሕቡ ኢሉ። ክነግረኩም፣ ሰብኣይ ሰበይቱ ደገኛ እንድሕር ኮይኑ፣ ከባቢኡ ይፈርሆ እዩ። ሰብኣይ ሰበይቱ ኣብ ውሽጢ እንድሕር ስሪኡ ከም ዝፈትሕ ጌራቶ ኸኣ፣ ከባቢኡ ኩሉ እዩ ዝጸርፎን ዝንዕቖን። ንሰብኣይ ሰብኣይ እትገብሮ ሰበይቲ እያ። ጽባቐ ናይ ወዲ ተባዕታይ ኣብ ውሽጢ እዩ ይብሉ። ሓቀይ? ኣይኮነን ንሕና መንፈሳውያን ዋላ ዓለም ከምኡ እዮም ዝብሉ። ኦባማ ክነኣድ ከሎ ጽባቐ ናይ ሰበይቱ ምጽኦም እዮም ዝዛረቡ። መራሕቲ ክዛረቡ ከለዉ ጽባቐ ናይ ሰበይቱ ምጽኦም እዮም ዝዛረቡ። ሓደ ሓደ ግዜ ግና ኣቢጋይል ጽባቐ እናሃለዋ ሰብኣያ ኸ? ጥበብን ምስትውዓልን የብሉን። ስሱዕ ይበሃል። ዝገብረሉ ሰብ ዘይፈልጥ። ከምዚ ዓይነት ሓደ ሓደ ግዜ ዝስከማ ኣሕዋትና ኣለዋ። ግን ኣቢጋይል እንድሕር ርኢኹማ፣ ብጥበብ እያ ንቤታ ክትሃንጽ ጀሚራ። ዳሕራይ ክንሪኦ ኢና። ስም ኣምላኽና ዝተመስገነ። መጽሓፍ ቅዱስ እምበኣር ብዙሓት ደገኛታት ዝኾና ኣንስቲ ኣለዋ። ኣብ ማሕበረይ ደገኛታት ኣንስቲ ኢኽን። ኣሜን። ኣሜን። ደገኛታት ኢኽን። ኣሜን። ከምኡ ኢልክን ኣውጆ። ኣነ ደገኛ ሰበይቲ እየ። ኣሜን። ንማሕበረይ ደገኛ ሰበይቲ እየ። ኣብ ቤተይ ደገኛ ሰበይቲ እየ። ኣብ ዓሌተይ ደገኛ ሰበይቲ እየ። ኣብ ሕብረተሰብ ደገኛ ሰበይቲ እየ። ከምኡ ኢልክን ኣውጃ ንነገራትክን። ስም ኣምላኽና ዝተመስገነ ይኹን። ካልኣይ ጽባቐ ናይዛ ሰበይቲ እዚኣ ለባም ሰበይቲ እያ። ብጣዕሚ እያ ለባም። እዛ ደገኛ ሰበይቲ ዝብላ ዘሎ ልቦናኣ ጽቡቅ ጌርና ክንሪኦ ኢና። መጽሓፍ ቅዱስ ምሳሌ 14:1 ክንብል ከለና፣ እታ ለባም ብገዛእ ኢዳ ቤታ ትሃንጽ ምሽ ኢሉ፣ እታ ዓሻ ኸ ተፍርስ። እምበኣር ምሳሌ ኣብዚ 31 ናይዛ ደገኛ ሰበይቲ መጽሓፍ ቅዱስ ክምስክር ከሎ፣ 23፣ ሰብኣያ ኣብ ደገ ኣብ ማእከል ዓበይቲ ዓዲ ምስ ዝቕመጥ ምርኡይ እዩ። ምርኡይ ዝገብሮ መን እዩ? ኣንቶ ኢለኩም ነይረ ናይ እዮብ ምሽ? እዚኣ ኸ እንታይ ኢላቶ? ሰብኣያ ክቕመጥ ከሎ ኣብ ማእከል ዓዲ ሲ ምርኡይ እዩ፣ ዝፍራህ እዩ። ኣይትሓዙለይ። ገለ ኣገልገልቲ መለኮታዊ ናይ እግዚኣብሔር ጸጋ ከለዎም፣ ጸግኦም ብሰንኪ ኣንስቶም ተፈቲሑ ዝኸይድ ማልያ ዘይብሉ ጸጋ እዩ። ተፈቲሑ ይኸይድ፣ ይኮዖ ጸግኦም። እቲ ምስጢር እንታይ? ሰበይቶም ደገኛ ሰበይቲ ዘይምዃና። ደገኛ ሰበይቲ ኣብ መንፈሳዊ ነገር ጥራይ ዘይኮነ፣ ኣብ ምድራዊ ነገር ኣብ ኩሉ ንህንጸት እትጠቅም ሰበይቲ እያ። ስለዚ ለባም ሰበይቲ እያ እዚኣ። እምበኣር ሓደ ካብቲ መጽሓፍ ቅዱስ ክዛረበና ከሎ፣ ሰብኣያ ናብ ኣደባባይ ክኸይድ ከሎ፣ ሰብኣያ ናብ ከተማ ክወጽእ ከሎ፣ ሰብኣያ ክምዕድ ከሎ፣ ሰብኣያ ክገንዕ ከሎ ተሰምዓዮ። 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 መቸም ሓደ ሓደ ግዜ ብከባቢኻ ምልስ ኢልካ ክትሪኦ ከለኻ፣ እዚ ገሊአን ሓይለን ኣብ ደገ ክርእያኻ ከለዋ፣ ኣብ ቤተን ገና ሓይለን ኣይረአን እዩ። ገሊአን ከኣ ሓይለን ኣብ ቤተን ክርእያኻ ከለዋ፣ ሓይለን ኣብ ደገ ግን ኣይረአን እዩ። ሓንቲ ሰበይቲ ክልተ ዓይነት ባህሪ ዘለዋ ኣለዋ። መጽሓፍ ቅዱስ ክዛረበና ከሎ ግና ክልተ ባህሪ ዘለዋ ሰበይቲ ኣይኮነን ዝደሊ ዘሎ። እዛ ደገኛ ሰበይቲ ሓደ ባህሪ እዩ ዘለዋ፣ ኣብ ቤታ ይኹን ኣብ ከባቢኣ። ኩሉ ግዜ ለባም ልእምቲ እያ። ሰብ ከኣ ይንእዳ። ሰብ ከኣ እንታይ ይገብር? ይንእዳ። ምሳሌ 31:30። ጽባቐ መልክዕ ጠባሪ እዩ፣ ውቃበ ኸኣ ከንቱ እዩ። ንእግዚኣብሔር እትፈርህ ሰበይቲ ግና ትነኣድ። ልቦና ናይዛ ሰበይቲ እዚኣ እንታይ እዩ? ንኣምላኽ ብምፍርሃ ጥራይ እዩ። ልቦና ትርእይዎ ኣለኹም ናይዛ ደገኛ ሰበይቲ? ደገኛ ሰበይቲ ዘበላ ልቦናኣ ንኣምላኽ እያ እትፈርህ። ንኣምላኽ ትፈርህ እንድሕር ኮይንካ፣ ሕደጎ እሞ ንበዓል ቤትካሲ ሓዴኹም ስለ ዝብል፣ ሓደ ንሰብ፣ ንክርስትያን ድማ ንሕደጎ እስከ፣ ሰብ ብምዃኑሲ፣ ናይ እግዚኣብሔር ፍጡር ሰብ ስለ ዝኾነ፣ ናይ እግዚኣብሔር መለኮታዊ ዝተመቓለ ሰብ ስለ ዝኾነ፣ ኣብ ልዕሊ እቲ ሰብሲ ልቦና ዘለዎ ህይወትን ናብራን ኣዘራርባን ደኣ እምበር፣ ዓሻን ደረቕን ዝኾነ ነገር ህይወት ኣይትመላለስን እያ። ካብ ምንታይ ዝተበገሰ እዩ እንድሕር ኢልና ኸዓ፣ ንኣምላኽ እትፈርህ ሰብ ስለ ዝኾነት። ካልእ ኣይኮነን እቲ ምስጢር። እቲ ምስጢር ንኣምላኽ እትፈርህ ስለ ዝኾነት። ስም ኣምላኽና ዝተመስገነ ይኹን። ክቕጽለልኩም ዶ ሓንቲ? ዋላ ኣብ ዝቕጽል? ጽቡቕ ኣሎ፣ ንቐጽል? ሓንቲ በሉ ክበኩም። ሳልሳይ ጽባቐ ናይዛ ሰበይቲ እዚኣ ብጣዕሚ እየ ተባሪኸ። ምስኣ ዘሎ ጸጋ እትፈልጥ ሰበይቲ እያ። ምስኣ ዘሎ ጸጋ። ጸጋ ኣሕዋትና ዝቐብሩ ብዙሓት ኣገልገልቲ ኣለዉ። ዳሕራይ ክንሪኦ ኢና። እዛ ደገኛ ሰበይቲ ብዙሓት ኣገልገልቲ ጓል ክትጓሲ የብላን፣ ጓል ክትምህር የብላን፣ ጓል እዛ ደገኛ ሰበይቲ ኣብ ቤታ ናይ ጉስነት ጸጋ ሃልይዋ እያ ትጓሲ። ጓል ኣንስተይቲ ናይ ጉስነት ጸጋ ኣለዋ፣ ኣይኮነን ክትምህር። እዛ ሰበይቲ እዚኣ ናይ ምሕደራ ኣብ ውሽጢ ቤታ ኣለዋ። ጽቡቅ ጌርና ክንሪኦ ኢና። ለይቲ ተሲኣስ ኣግራዳ እንታይ ትገብር? በቦትኦም እተትሕዝ እያ። ብጣዕሚ እያ ደገኛ ሰበይቲ። እዛ ሰበይቲ እዚኣ ሓደ ካብቲ ኣብ ውሽጣ ዘሎ ነገር እትፈልጥ ሰበይቲ እያ ኸዓ። ጸጋኣ ትፈልጥ። ኣምላኽ ምስትውዓልን ጥበብን ይሃብክን፣ ጸጋኽን ክትፈልጣ። ጸጋ ክትምህር ኣይትኽእልን እያ፣ ከተመሓድር ኣይትኽእልን እያ፣ ክትሰብኽ ኣይትኽእልን እያ፣ ክትጓሲ ኣይትኽእልን እያ እዮም ዝብሉዋ። እዛ ሰበይቲ እዚኣ ክንሪኣ ከለና፣ እዛ ደገኛ ሰበይቲ ግና ንቤታ፣ ዳሕራይ ክንሪኦ ኢና ነጥቢ ብነጥቢ፣ ናይ ጉስነት ጸጋ ኣለዋ፣ ናይ ምሕደራ ጸጋ ኣለዋ። ነጋዲት እያ ኸዓ። ብመርከብ ከይተረፈት እትነግድ ኣዝያ ደገኛ ሰበይቲ እያ። ቤታ ጽቡቕ ጌራ እያ ተስተናብር። ኣብ ውሽጣ ዘሎ፣ ኣብ ህይወታ ዘሎ ጸጋ፣ ኣብ ቤታ ዘሎ ጸጋ እትፈልጥ ሰበይቲ እያ። ከምዚኣ ሰበይቲ እዚኣ ከመሓድረካ ይሃብካ። ኣሜን። ይሃበና። ኣሜን። ኣሕዋተይ፣ ብቕብኣት ተሳእ። ኣሜን። ንጉስነት፣ ንምሕደራ፣ ብጸጋ፣ ብኹሉ ተሳእ። ኣይኮነን መንፈስ ኣምላኽ ዝሓደረክን ጸጋ ኣምላኽ ዝተቐበልክን፣ እዛ ደገኛ ሰበይቲ እዚኣ ብጥበብን ብምስትውዓልን እትገብሮ እያ። ዳሕራይ ክንመሃሮ ኢና። ብጥበብን ብምስትውዓልን እትዓዮ ዘላ እያ። ዕዮ ናይዛ ሰበይቲ እዚኣ ኣብቲ ቤት ዜረ ክሪኦ ከለኹ ነቲ ሰብኣይ ስኢነዮ። ፍረዝጊ ቤሎ ኢለ ተደለኽዎ፣ ተደለኽዎስ ፍረዝጊ ስኢነዮ። ፍረዝጊ ንሰበይቱ ክንእድ ከሎ ጥራይ እየ ረኺበዮ። ትሪእዎ ኣለኹም? ሰብኣይ ኣብኡ የለን። ክንእዳ ከሎ ኣብ 28 ጥቕሲ 29 ንሱን ደቃን ይግለጹ። ካልእ ብምሉኡ ዕዮ ግና ዕዮ ናይዛ ደገኛ ሰበይቲ ኢና ንርኢ። ለይቲ ተሲኣ ኣግራዳ በበትኦም ተትሕዞ። ዋው! ሰብኣይ ከበይ ኣሎ? እዚ እንዲ ደኣ ምሕደራ ሰብኣይ፣ ኣታ ኣነ ሰብኣይ ጥራይ እትብል ብማንነትካ። ደገኛ ሰበይቲ ኮፍ ኣቢላ እንዳመሓደረቶ፣ ኣበይ ኣሎ ደኣ ሰብኣይ እዚ? ትሪእዎ ኣለኹም? ጸጋ ኣለክን፣ ቅብኣት ኣለክን። ኣሜን። ኣሜን። ሓይሊ ምሕደራ፣ ሓይሊ ጉስነት ዝኸውን፣ ሓይሊ ትምህርቲ ዝኸውን ኣለክን። ኣሜን። ኣለክን። ኣሜን። ከናሽወክን ኢሉ ዝመጽእ፣ እዚ ማንነተይ ኣይኮነን፣ ሕልፍ በል። እዚ ናይታ ዓሻ ሰበይቲ እዩ። እታ ልባም ሰበይቲ ግና ማንነታ እታ ደገኛ ሰበይቲ ዝተባህለላ ቃል እዩ። ኣሜን ዶ? እምበኣር ጥቕሲ 13፣ ጸጉርን ልሕጽን ጣጢዕን ትደሊ፣ ተሓጒሳ ኸኣ ብኢዳ ትዓዮ። ዋው! ብሓጎስ እያ ኸኣ ትዓዪ፣ ባዕላ እያ ኸኣ ትደሊ። ጥበብ ኣለዋ፣ ምስትውዓል ኣለዋ ኢለኩም እየ። እንታይ እያ ትገብሮ? ነቲ ምስኣ ዘሎ ጸጋሲ መሃዝቲ ኢና ምሽ ንብሎም ናይ ሎሚ ሳይነሳውያን መሃዝቲ ቴክኖሎጂ ንብሎም። ምህዞ ባዕላ እያ ትገብር ዘላ። ኣብኣ ዘሎ ጸጋ ትርእይዎ ኣለኹም? ጽቡቕ ገይራ እያ ምሂዛ እትዓዪ። መን? እዛ ሰበይቲ እዚኣ። ሳራ ድማ፣ "ጎይታይ፣ ጎይታይ" ኢላ ትእዘዞ ነይራ እያ እሞ፣ ንሰብኣይክን ተኣዘዞ። ከምቲ ሳራ ንኣብርሃም ዝተኣዘዘቶ፣ ኣትን ኣንስቲ ኩላትክን ከኣ ከምኡ ኢልክን ተኣዘዛ። ሕራይ ጽቡቕ፣ ምእዛዝ ጽቡቕ እዩ። ጽቡቕ። እዚኣ ሓንቲ ሒዝና ዲና? ተኣዘዚ፣ ተኣዘዚ፣ ትሕት በሊ፣ ጨጉርኺ ከምዚ፣ ከምዚ፣ ከምዚ። እታ ደገኛ ሰበይቲ ከ መዓስ ትወጽእ? ኣበይ ክንረኽባ ደኣ ኢና እታ ደገኛ ሰበይቲ? ወጺኣ እኳ እታ ደገኛ ሰበይቲ፣ እቲ ኣብ ውሽጣ ዘሎ ጸጋን ቅብኣትን እንታይ ትገብሮ? እትዓዮ። ክብሪ ንኣምላኽ ይኹን። ቀጺሉ ጥቕሲ 21 ንርኣዮ። ኩሎም ስድራኣ ሰብ ድርብ ኪዳን እዮም እሞ። ዋው! ቪንተር ክኸውን ከሎሲ ባዕላ ሰሪሓ፣ ከምዚ ንሕና ንገዝኦ ኣሽሓት ሂብና 100 200 ከምኡ ሂባ ኣይትገዝእን እያ። ሰብ ክልተ ድርብ እያ ኢላቶ። ድርብ ዘሎ ከመይ ዝበለ ክዳውንቲ። ንመን? ንስድራ ሙሉእ፣ ነቲ ዓሌት ሙሉእ። ፋብሪካ እያ እስከ በልዋ እዛ ደገኛ ሰበይቲ። ፋብሪካ እያ። ለባም ብምዃና፣ ደጋት ብምዃና፣ ኣግራዳ ብምሉኦም እውን እዚ ነገር እዚስ ኣሊማ እያ ባዕላ ትኸድኖ። እስከ ናይ ቀደም ማለማ ኸ እስከ ዳህስስዎ። ከመይ ዝበለ ክዳን እዮም ምሽ ዝኽደኑ ደስ ክብለካ። ሓደ ሓደ ግዜ እቲ ናይ ቀደም ባህሊ ብፊልም መልክዕ ከርእዩና ከለዉ፣ እቲ ሽዑ ዝኽደንዎ ዝነበሩ ክዳን ዋጋ ዝሓትት እዩ። ከምዚ ናይ ሎሚ ምዕባለ መጺ፣ ፋብሪካ ምጺ ኢሉ ማሽን እቲ መሰበልካ ላጡጥ ባዕላ ሰሪሓ ሰሪሓ ጨርቂ እትህበካ ከምኡ ይኮነን። ከምኡ ይኮነን። ባዕላቶም ብናይ ኢዶም ጥበብ እግዚኣብሔር ብዘቐመጠሎም ገይሮም እዮም እንታይ ዝገብርዎ ነይሮም? ዝሰርሕዎን ዝገብርዎን ነይሮም። ቀጺሉ ሽዑ እንታይ ኢልዎም? ስለ ስድራኣ ብውርጪ ኣይትፈርህን። ኣይትፈርህን እያ። ውርጪ እንታይ? ቁሪ ምሽ? ብቁሪ ትፈርህን እያ። ንምንታይ ዘይትፈርህ? ፋብሪካ እያ ንሳ። ኣብ ኢዳ እዩ ዘሎ። ኣብ ኢዳ እዩ ዘሎ። ዋ፣ ኣነ ብጣዕሚ ዝገርመኒ ናይዛ ሰበይቲ እዚኣ ጽባቐ። ብሓቂ እየ። መመሊሸ ከንብባ እየ። መመሊሸ ክደልያ እየ። ኣሜን ዶ? ክብሪ። ክብሪ ንኣምላኽ ይኹን። እዛ ደገኛ ሰበይቲ ኣዝያ ተድልየኒ በቃ ንዓይ። ረኺበያ ኣለኹ ደኣ እምበር። እ? ክብሪ ንኣምላኽ ይኹን። ምሽ ከምኡ ኢለ? ኣቱም ኣወዳት ተኣመኑ። ሰበይተይ ደገኛ ሰበይቲ እያ በሉ። ምኽንያቱ ሰበይትኻ እንድሕር ኣበርቲዕኻያ፣ እንድሕር ዝእመን ቃል ካብ ውሽጥኻ ትእውጀላ ኮንካ፣ ከምኡ ክትኾነልካ እያ። ኪዲ እስኺ ደኣ በዓል ክስቶ ደኣ፣ ዋእ፣ ንሰበይታ ከምኡ ይበሃል እዩ። ብልጽቲ ሰበይቲ እያ በላ። ዝተባረኽኪ ሰበይቲ ኢኺ በላ። ንዓይ ካብ ኣምላኽ ዝተዋሃብኪ ሰበይቲ ኢኺ በላ። ስሌኺ ንኣምላኽ ኣመስግኖ በላ። ምንጪ በረኸተይ ንስኺ ኢኺ በላ። ጽባቐ ናይ ህይወተይ ንስኺ ኢኺ በላ። ብሓቂ እየ ዝብለኩም ዘለኹ። ምናልባት ፍረዝጊ ኣዲኡ ስለ ዘዕበየቶ ከምኡ ገይሩ ንሰበይቱ ይገልጽ ይኸውን ገለ ክብሉ ይኽእሉ እዮም። ከምኡ ኣይኮነን። እዋ፣ ባባ ቀልጢፉ ስለ ዝመተ፣ ኣደይ ኣዕብያትኒ። ጽባቐ ናይ ኣደ ጽቡቕ ገይረ ፈሊጠዮ ዶ ዓብየ? እወ ፈሊጠዮ። መጽሓፍ ቅዱስ ዝያዳ ምስ መሃረኒ ኸኣ ጽቡቕ ገይረ ደገኛ ሰበይቲ ክፈልጥ ጀሚረ። ትርእይዎ ኣለኹም? ደገኛ ሰበይቲ ከም ዘላ ክፈልጥ ጀሚረ። ኣዝያ ሓያል ብርትዕቲ ሰበይቲ ከም ዘላ ክፈልጥ ጀሚረ። ንሰብኣይ ሰብኣይ እተብሎ ሰበይቲ ክረክብ ጀሚረ። ንሰብኣይ እተዕጥቕ ሰበይቲ። ኣጆኻ ትኽእል ኢኻ። እግዚኣብሔር ይባርካ ኒቲ። እዛ ቃል እዚኣ ኩሉ ግዜ እትእውጀለይ ሃኒ። ኣብ ዝኾነ ነገር ገለ ነገር እንድሕር ኮይነ፣ ኣጆኻ ትኽእል ኢኻ። እግዚኣብሔር ኩሉ ግዜ ምሽ ምሳኻ እዩ፣ ትኽእል ኢኻ ሕጂ ኸኣ። ኣሜን። ክብሪ ንኣምላኽ ይኹን። ያ፣ ሰበይቲ ኩሉ ግዜ ንሰብኣያ ከምኡ ኢላ ፑሽ ክትገብሮ ይግባኣ። ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። እዚ ትኽእል ኢኻ ኖርማል ቃል ክመስለና ይኽእል ንዓኻትክን። ኣነ ወዲ ስለ ዝኾንኩ ግን ጽቡቕ ገይረ ዝፈልጦ። ሰበይቲ ንሰብኣያ ትኽእል ኢኻ ኢላ ተበርትዖ እንድሕር ኮይና፣ ኣብ ውሽጡ ዝስምዖ ሓጎስ ጊፍቲ ከምጽእ እዩ ዝጅምር ሽዑ። ቧ፣ እዚ ንሰበይተይ ክብል ይጅምር። እግዚኣብሔር ዝተመስገነ ይኹን። ኣሜን። ጊፍቲ ከምጽእ ይጅምር። እስኻ እታ ጅግና፣ እስኻ ብርቱዕ እንዲኻ፣ ከማኻ እኳ የለን። እስኻ ትብሎ ተኾይና፣ ሰብኣይ በቃ ሽዑ ስሪ ክቐድድ ይጅምር። ኩሉ ዘለዎ ነገር ንሰበይተይ ክብል ይጅምር። እግዚኣብሔር ዝተመስገነ ይኹን። ጽባቐ ኣለዋ። ጽባቐ ኣለዋ። ጓል ኣንስተይቲ፣ እታ ደገኛ ሰበይቲ። ስለዚ ኣሕዋተይ፣ ኣነ ደስ ኢሉኒ በዚ ጽቡቕ ነገራት ክፈልጠክን ስለ ዝኸኣልኩ። እታ ደገኛ ሰበይቲ ሲ ኣባኻትክን ክርኢ ስለ ዝጀመርኩ። ስለዚ እግዚኣብሔር ዝተመስገነ ይኹን፣ ክብሪ ንኣምላኽ ይኹን። እምበኣር ደገኛ ሰበይቲ ገና ውህበታታ ብዙሕ እዩ፣ ጸጋታታ ብዙሕ እዩ። ኣብ ቀጻሊ ዘሎ ትምህርትና ክንመሃሮ ኢና። ንሕጂ ግና ኣብዚ ይኣኽለና። ኣምላኽ ብብዙሕ በረኸት ይባርክን። ኣሜን። ሃሌሉያ።